ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኬንያ ምስ ኲናት ዩክሬንን ሩስያን ብዝተሓሓዝ ኣብ ዝተጋብአ ዋዕላ ሰላም ዝሃበቶ መግለጺ፣ ኤርትራ ናብ ሕብረት ኣፍሪቃ ዝቐንዐን ነቐፌታን ጻውዒትን ምቕራባ፣ ኤርትራውያን ዝርከብዎም ሓተትቲ ዑቕባ ካብ ሊብያ ናብ ሩዋንዳ ምስግጋሮም፣ ኣብ ትሕቲ ቀይዲ ዝጸንሑ የመናውያን ገፈፍቲ ዓሳ ካብ ኤርትራ ምፍትሖም፣ ኢትዮጵያ ናይ ወጻኢ ባንክታት ኣብታ ሃገር ክኣትዋ ዘፍቅድ እማመ ምቕራባን የእንጋዲት ዋንጫ ኣፍሪቃ ንምዃን ድማ ምድላዋት ትገብር ምህላዋ ምሕባራን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ንኲናት ዩክሬን መፍትሒ ንምርካብ ኣብ ስዊዘርላንድ ኣብ ዝተጋብአ ዋዕላ ሰላም ዝተሳተፈ ፕሬዝደንት ኬንያ ዊልያም ሩቶ፣ ሩስያ ኣብ ልዕሊ ዩክሬን ዝገበረቶ ወራር ዘይሕጋውን ዘይቅቡልን እዩ ድሕሪ ምባል፣ ሃገራት ምዕራብ ድማ ንናይ ሩስያ ዘደስከልኦ ንብረት ክህግራ ምውሳነን ዘይሕጋውን ዘይቅቡልን እዩ ክብል ተዛሪቡ። ዊልያም ሩቶ ብዛዕባ መርገጺ ኬንያ ኣብ ኲናት ዩክሬንን ሩስያን ኣመልኪቱ ድማ ኣብ ዝሃቦ መግለጺ፣ መርገጺ ኬንያ እዚ ኲናት ካብ ዝጅምር ኣትሒዙ ብሩህ እዩ ድሕሪ ምባል፣ ሩስያ ኣብ ልዕሊ ዩክሬን ዝገበረቶ ወራር ዘይሕጋዊ፣ ዘይፍትሓውን ንመሰላት ልኡላውነት ሃገራት ዘኽብር ኣህጉራዊ ሕግታት ዝጥሕስን እዩ ብምባል፣ ኬንያ ልኡላውነትን ግዝኣታዊ ሓድነትን ሃገራት እያ ተኽብር፣ ንዘሎ ምፍልልያት ድማ ብሰላማዊ መንገዲ ክፍታሕ እያ እትደሊ ኢሉ። ዊልያም ሩቶ ኣብ መግለጺኡ ብተወሳኺ ኣብ ኣፍሪቃ እውን ዝተረስዐ ኣስታት 16 ኲናት ከም ዘሎን ንሰላም ከኣ ጻዕርታት ክግበር ኣለዎ ድሕሪ ምባል፣ እዚ ኣብ ስዊዘርላንድ ተገይሩ ዘሎ ንኲናት ዩክሬን ዝድህስስ ዋዕላ ሰላም ናብቲ ቅኑዕ ኣንፈት ታሪኻዊ ስጉምቲ ንሰላም እዩ ክብል ገሊጽዎ። ሩዋንዳ ኣብ ሊብያ ኣብ ሕማቕ ኩነታት ዝጸንሑ ኤርትራውያን ዝርከብዎም ልዕሊ 100 ስደተኛታት ከም ዝተቐበለት ሓቢራ። ሩዋንዳ ኣብ ሊብያ ኣብ ሕማቕ ኩነታት ዝጸንሑ ኤርትራውያን ዝበዝሕዎም ዜጋታት ሽዱሽተ ሃገራት ኣፍሪቃ ዝኾኑ 113 ሓተትቲ ዑቕባ እያ ከም ዝተቐበለት ብመንገዲ ኣህጉራዊ ማሕበር ስደተኛታት ኣፍሊጣ ዘላ። እቶም ብ14 ሰነ ካብ ሊብያ ናብ ሩዋንዳ ዝገዓዙ ቆልዑን ደቂ ኣንስትዮን ዝርከብዎም ሓተትቲ ዑቕባ ኣብ ጋሾራ ኣብ ዝርከብ ግዝያዊ መጽንሒ ማእከል ናይ ሩዋንዳ ክዕቆቡ ምዃኖም ተፈሊጡ ኣሎ። ከም ዝፍለጥ ቅድሚ ሕጂ ኣብ ዝተፈላለዩ ዙርያታት ኤርትራውያን ስደተኛታት ዝርከብዎም ሓተትቲ ዑቕባ ካብ ሊብያ ዝነበረዎ ሕማቕ ኩነታት ብትካል ስደተኛታት ውድብ ሕቡራት ሃገራት ድሒኖም ናብ ሩዋንዳ ተወሲዶም ናብ ሳልሰይቲ ሃገር ተጣይሶም ይፈልጡ እዮም። ከም መቐጸልታ ናይዚ ትካል ስደተኛታት ውድብ ሕቡራት ሃገራት ኣብ ሊብያ ዝርከቡ ስደተኛታት ብመንገዲ ሩዋንዳ ናብ ሳልሰይቲ ሃገር ናይ ምጥያስ መደብ ድማ ሕጂ እውን ብርክት ዝበሉ ኤርትራውያን ዝርከብዎም ዜጋታት ሽዱሽተ ኣፍሪቃውያን ሃገራት ዝኾኑ 113 ሓተትቲ ዑቕባ ናብ ሩዋንዳ ኣሰጋጊሩ ኣሎ። ሩዋንዳ ካብ መስከረም 2019 ኣትሒዙ ካብ ሊብያ ዝገዓዙ 2355 ብብዝሒ ኤርትራውያን ዝርከብዎም ሓተትቲ ዑቕባ ክትቅበል እንከላ፣ ዝበዝሑ ካብዚኣቶም በብግዚኡ ናብ ኣሜሪካ፣ ካናዳ፣ ሃገራት ኤውሮጳን ኣውስትራልያን ተጣይሶም እዮም። ሕብረት ኣፍሪቃ በቲ ዝድለ ናህሪ ይስጉም ከም ዘየለን ዛጊት ኣብ ናይ ደገ ምዋላታት ይምርኮስ ምህላውን ኣደዳ ምትእትታዋት ይገብሮ ከም ዘሎን ብምጥቃስ፣ ኣሓት ሃገራት ኣፍሪቃ ኣብ ምሕዳስ ናይዚ ውድብ እጃመን ምስ ዘበርክታ ዝሓሸት ዓለም ንምፍጣር ኣፍሪቃ ተረኣ ክትጻወት ከም እትኽእል ኤርትራ ጽኑዕ እምነት ከም ዘለዋ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ መዓልቲ ኣፍሪቃዊ ሕብረት ኣብ ኣስመራ ኣብ ዘስምዖ መደረ ገሊጹ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ዘስምዖ ቃል፣ ንዕዙዝ ታሪኻዊ ኣገዳስነት ናይዛ ካብ ምምስራት ውድብ ሓድነት ኣፍሪቃ ድሕሪ 60 ዓመት ናብ ኣፍሪቃዊ ሕብረት ካብ ዝሰጋገር ድማ ድሕሪ 20 ዓመት ትዝከር ዘላ ዕለት ብምጥቃስ፣ እንኮ ቀጽራዊ ዓለማዊ ስርዓት ዘብቅዓሉ እዋን ከም ዝኣኸለን ኣህጉር ኣፍሪቃ ኣብዚ መሰጋገሪ እዋን ግቡእ ቦታኣ እተውሕሰሉ ህሞት ሕጂ ምዃኑን ኣብሪሁ። ንኣፍሪቃዊ ጸገማት ብኣፍሪቃውያን ጥራይ እዩ ዝፍታሕ ዝበለ ዑስማን ሳልሕ፣ ሕብረት ኣፍሪቃ በቲ ዝድለ ናህሪ ይስጉም የለን እውን ኢሉ። ኣብቲ ብምትሕብባር ሚኒስትሪ ጉዳያት ወጻኢ ኤርትራን ኣብ ኤርትራ ዝርከባ ኤምባሲታት ሃገራት ኣፍሪቃን ዝተወደበ መደብ፣ ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ኩምሻ ኣብ ዘስምዖ ቃል፣ ኣፍሪቃ ድኽነት፣ ዘይምዕሩይነት፣ ክሊማ ለውጥን ፖለቲካዊ ዘይምርግጋእን ዝኣመሰሉ ብድሆታት ኣብ ምምካት እኳ እንተላ፣ ዘመናዊ ቴክኖሎጂ፣ ተሓዳሲ ጸዓትን ምሕያል መንእሰያትን ዝኣመሰሉ ዕድላት ተጠቂምና ብውህደት ምስ እንሰርሕ ብልጽግቲ ኣፍሪቃ ንምህናጽ ይከኣል እዩ ክብል ተዛሪቡ። ብ1963 ዝተመስረተ ውድብ ሓድነት ኣፍሪቃ ኣብ 2002 እዩ ናብ ሕብረት ኣፍሪቃ ዝብል ሽም ዝተሰጋገረ። ኤርትራ ንኣዋርሕ ኣብ ትሕቲ ቀይዲ የእትያቶም ዝጸንሐት የመናውያን ገፈፍቲ ዓሳ ናጻ ለቂቓ ናብ የመን ከም ዝምለሱ ገይራ ከም ዘላ ተገሊጹ። ማዕከናት ዜና የመን ዘርጊሕኖ ኣብ ዘለዋ ሓበሬታ፣ ኣብ ኤርትራ ንነዊሕ ኣዋርሕ ኣብ ትሕቲ ቀይዲ ዝጸንሑ 61 የመናውያን ገፈፍቲ ዓሳ ጀላብኦምን ናውቲ ምግፋፍ ዓሳን ብሓይሊ ባሕሪ ኤርትራ ድሕሪ ምምንጣሉ ኣብ ትሕቲ ቀይዲ ንገለ ኣዋርሕ ጸኒሖም ሕጂ ናጻ ተለቂቖም ናብ የመን ተመሊሶም ከም ዘለዉ ገሊጸን። እቶም ብኤርትራ ኣብ ትሕቲ ቀይዲ ዝጸንሑ ሕጂ ተፈቲሖም ዘለዉ የመናውያን ገፈፍቲ ዓሳ ኩሎም ካብታ ኣብ ትሕቲ ዞባ ሑደይዳ እትመሓደር ኣልኹኻ እትበሃል ዓድን ካሊእ ኣብ ትሕቲ ተዓዝ እትመሓደር ኣልማኻ እትበሃል ዓድን ምዃኖም እውን ክግለጽ እንከሎ፣ ሕጂ ድሕሪ ነዊሕ ኣዋርሕ ማእሰርቶም ናብ ዓድታቶም ተመሊሶም ምህላው እዩ ብናይ የመን ማዕከናት ዝግለጽ ዘሎ። ኤርትራ ኣብ ዝሓለፈ እዋናት እውን ንነዊሕ እዋን ኣብ ትሕቲ ቀይዲ ዘጽንሓቶም ክሊ ማያተይ ጥሒሶም ክገፉ ረኺበዮም እትብሎም የመናውያን ገፈፍቲ ዓሳ ናብ ዓዶም መሊሳ ነይራ እያ። ኣብ ዝሓለፈ ወርሒ 5 እውን ኣብ ክልተ ጉጅለታት ተኸፋፊሎም ናብ ዓዶም ዝተፋነዉ የመናውያን ገፈፍቲ ዓሳ ኣብ ከባቢ ዓሰብ ኣብ ዝርከብ ራስ ታርማ ተኣሲሮም ዝጸንሑ ኮይኖም፣ ኣብ ከባቢ ወደብ ሑደይዳ ናብ ዝርከብ ገማግም ባሕሪ ኮካ ናይ የመን እዮም ተሰጋጊሮም ነይሮም። የመናውያን ገፈፍቲ ዓሳ ኣብ ዝተፈላለዩ እዋናት ኣብ ክሊ ማያት ቀይሕ ባሕሪ ዓሳ እናገፈፉ ብሓይሊ ባሕሪ ኤርትራ ከም ዝተሓዙ ዝገልጽ መግለጺታት መንግስቲ የመን፣ ደሃይ ዘይብሎም ንገለ ኣዋርሕ ኣብ ትሕቲ ቀይዲ ከም ዝጸንሑ እውን እዩ ዝገልጽ። ኤርትራን የመንን ብዋንነት ደሴታት ዝቑርሓንስ ዝነበረ ምስሕሓብ ብ1998 ብኣህጉራዊ ዳንነት መዕለቢ ክርከበሉ እኳ እንተኸኣለ፣ ጉዳያት ባህላውያን ገፈፍቲ ዓሳን ክገፍሉ ዝኽእሉ ክሊ ማይን ግና ብንጹር ከም ዘይተመልከተ እዩ ብወገን የመን ዝጥቀስ። ሓይሊ ባሕሪ ኤርትራ በብእዋኑ ናብቲ ናይ ኤርትራ ምዃኑ ዝተመልከተ ክሊ ማይ ቀይሕ ባሕሪ ኣትዮም ንዝበሎም የመናውያን ባህላውያን ገፈፍቲ ዓሳ ኣብ ትሕቲ ቀይዲ ከእቱ ጸኒሑ እዩ። ኣብ ዝሓለፈ ዓመት ኣብ ኤርትራ ኣብ ማእሰርቲ ዝነበሩ ብድምር 465 የመናውያን ገፈፍቲ ዓሳ በብእዋኖም ናብ ዓዶም ከም ዝተፋነዉ ጸብጻባት የመን የመልክቱ። ኢትዮጵያ ኣብ መሬታ ሓደ እዋን ዋንጫ ኣፍሪቃ ንምትእንጋድ መርሓ መንገዲ ኣዳልያ ጻዕርታት ትገብር ምህላዋ ሚኒስተር ባህልን ስፖርትን ኢትዮጵያ ከጀላ መርዳሳ ንሓንቲ ፕሬንሳ ላቲና እትበሃል ማዕከን ሓቢሩ። እቲ ሚኒስተር ነታ ማዕከን ኣብ ዝሃቦ ሓበሬታ፣ ሃገሩ ኢትዮጵያ ዋንጫ ኣፍሪቃ ንምትእንጋድ፣ ነቲ ውድድር ድማ ንምትእንጋድ ሕጽይቲ ንምዃን ዘኽእላ ኩሉ ቅድመ ኩነት ተማልእ ከም ዘላን፣ ህንጸት ስታድዮማትን ካልእ መሰረተ ልምዓትን ድማ ከምቲ ዝድለ ይኸይድ ከም ዘሎን ገሊጹ። ንሱ ወሲኹ፣ ኣብዚ እዋን እዚ ሓደ ሓድሽ ኮንትራክተር ነቲ ናይ ስፖርት ማእከላት ማለት ስታድዮማት ብመሰረት ደረጃታት ኮንፈደሬሽን ኩዕሶ እግሪ ኣፍሪቃ ወይ ካፍ ንምዝዛሙ ይሰርሕ ከም ዘሎ እውን ወሲኹ ሓቢሩ ኣሎ። ብተወሳኺ ኣብ ስታድዮም ባህር ዳርን ካልእ ቦታታት ዝግበር ዘሎ ናይ ህንጸት ስርሓትን ብመሰረት መዐቀኒታት ካፍ ይግስግስ ኣሎ ድሕሪ ምባል፣ መንግስቲ ከኣ ነዚ ከምቲ ተሓሲብሉ ዘሎ ክኸይድ ዝከኣሎ ጻዕርታት ይገብር ምህላው እዩ ገሊጹ። ይኹን እምበር እዚ ሚኒስተር ኢትዮጵያ ንመዓስ እያ ዋንጫ ኣፍሪቃ ክትእንግድ ትደሊ ዘላ ኣይሓበረን። ካልእ ምስ ኢትዮጵያ ኣብ ዝተሓዝ ዜናታት ድማ ናይ ወጻኢ ባንክታት ናብ ኢትዮጵያ ክኣትዋን ናይ ውሽጢ ሃገር ባንክታት ድማ ምስአን ክወሃሃዳ ዝፈቅድ እማመ ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝመርሖ ካቢነ ሚኒስተራት ቀሪቡ። ብመሰረት እቲ ወጺኡ ዘሎ እማመ ድማ ናብ ኢትዮጵያ ናይ ወጻኢ ባንክታት ብውሑድ መጠን ንኽኣትዋ ክፍቀድን ምስ ናይ ውሽጢ ሃገር ባንክታት ተዋሂደን ክሰርሓን ዝብል ኮይኑ፣ ካልእ ረቂቕ ኣዋጃት ዘካተተ ብዙሕ ድንጋገታት ከም ዘለዎ እውን ተሓቢሩ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ስልጣን ካብ ዝመጽእ ኣትሒዙ ኣብታ ሃገር ኣብ ዝርከቡ ብኸፊሉ ብመንግስቲ ኣብ ዝውነኑ ዓበይቲ ዕዳጋታት ምትእታው ናይ ወጻኢ ትካላት ክህሉ ምዃኑ ክገልጽ ጸንሐ ኮይኑ፣ ብመሰረት ናይዚ ኸኣ ኣብ ናይ ቴሌፎን መስመራት ሳፋሪኮም ናይ ኬንያ ናብ ኢትዮጵያ ኣትዩ ስርሑ ክጅምር ክኢሉ እዩ። ሕጂ ድማ ናይ ወጻኢ ባንክታት ናብታ ሃገር ብምእታው ስርሖም ክጅምሩ ዘኽእል እማመ እዩ ቀሪቡ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።